ترخى مصحف عبيت نحلم دراسي شيمون باريز ترجمي منجست عب جبر خيدان تراخيت يوردانس جبر سلاسي ترخى مصحف عبيت نحلم معرف حموشتا سالساي كبار ኣብ 1974 ዓመተ ምህረት ካብ ኣብ ዓለም ዘለው ፍሉጣት ኩባንያታት ሓደ ዝኾነ ኢንቴል ዝበሃል ናይ ኮምፒውተር ትካል ኣብ እስራኤል ናይ መጽናዕትን ምርምርን ሳይት ክኸፍት መሪጹ በዚ መሰረት ግሎባል ፍልጠት ኣብ ክህሎት ክንረክብ ጀሚርና ይኹን እምበር ዋላ እኳ ተዝጀመርናዮ ኣብ ዓቕሚ ክንረክብ እንተኽኣለና ብምኽንያት ኣብ መጀመርያ 1980ታት ዘጋጠመም ቁጠባውን ገንዘባውን ቅልውላው ናይ ኢንቴል መጻዕ ዕድል ልክዕ ከምቲ ኣብ ምድረ በዳ ሰሃራ ዝርከብ ዋዲ ተባሂሉ ዝፍለጥ ጉድጓድ ማይ ኣብቲ ቦታ ብዘሎ ከቢድ ፀሓይን ሃሩርን ዝነጽፍ ኢንቴል እውን ብምኽንያት ውድቀት ኢኮኖሚ ናብ ምንጻፍ ከየመርሕ እዩ ስጋኣተይ ነይሮም ስለ ዝኾነ እውን እቲ ዝተገመተ ይተረፈን እቲ ዝጸንሐ ቁጠባዊ ፖሊሲ ክወድቕ ጀሚሩ እዚ ውድቀት ንዓይ ኣብ ህይወተይ ዝለዓለ ረጽሚ ወይ ድማ ቻሌንጅ ዝፈጥርን ነታ ሃገር ናብ ከቢድ ሓደጋ ዘውደቐን ብምዃኑ ቀልጢፈ ክገጥሞ ከም ዘለኒ ወሲነም በዚ ዘጋጠመ ቁጠባውን ገንዘባውን ቅልውላው ኢንቴል ዝሓንጸጾም መደባት ከይዕወቱ እንቅፋት ገጢምዎም ንድሕሪት ተመሊሰን ተሓስብ ብጣዕሚ ዘፍርሕ ቁጠባው ቅልውላው ኣብ ዘጋጠመና እዋን ዋላ እኳ ሰባት ኣይከኣልን ናብ ዝብላ ረኣያ ዝዘንበሉ እንተኾኑ ታሪኽ ግን ኩሉ ነገር ከም ዝከኣል ኣረጋጊጽለዩ እቲ እዋን መስከረም 1984 ዓመተ ምህረት ክረምቲ ዘብቃዕሉ ግዜ እዩ ነይሩ ናይቲ ዓብይ ሰብኣይ ማለት እውን ቤንጎሪዮን መንበር ዝርከበሉ ቀዳማይ ሚኒስተር ናይ እስራኤል ዝሓስኩሉ ግዜ ነይሩ የማናይ ክንፊ ፓርቲታት ብሊኩዊድ ፓርቲ ዝምራሕ ን7 ዓመታት ዝኣክል ኣብ ሓላፍነት ኣብ ዝነበር ኩሉ ግዜ እዩ ናይ 1984 ዓመተ ምህረት መለጻ ዝተኻየደም ኣብቲ እዋንቲ ናይ እስራኤል ቁጠባውን ጸጥታውን ኩነታት ከቢድ መንቆልቋል ዝገጠመሉ ኩነታት ስለ ዝነበረ ድምፂ ወሃብቲ ንለውጢ ዝደፍኡሉ ኩነታት እዩ ነይሩ ሊኩዊድ ፓርቲ መንግስቲ ከምስርት ዘኽእል መንበር ኣይረኸበን 7 መንበር ሲኢኑ ኮይኑ ግን ማዕራች ፓርቲ ማለት እውን ምስ ሰራሕተኛ ምትእስሳር ዘለዎ ድሓር ሌበር ፓርቲ ዝተባሃለ ማለት እዩ ዋላ እኳ 44 መንበር ረኺቡ ካብ ሊኩዊድ ፓርቲ ብ3 መንበር እንተበለጸ ንሱ እውን ናይ ባዕሉ በይናዊ መንግስቲ ከምስርት ዘኽእል መንበር ኣይረኸበን እተን ኣናእሽተይ ፓርቲታት
ናብቲ ጥምረት መንግስቲ ከኣተዋ ድሌት ድማ ኣይነበረንን ስለዚ ሕዚ ዘሎ ኣማራጺ ኣብ መንጎ ሌበርን ሊኩድን ጽምዳዊ ምሕዝነት መንግስቲ ምምስራት ጥራሕ እዩ ስለ ዝኾነ ይስሐቅ ሻሚርን ኣነን እቲ መራርሓ ብዑደት ክንመርሖ ተሰማሚዕና ብኡ መሰረት እቲ ፍርቂ ዘመን ናይቲ መንግስቲ ኣነ ቀዳማይ ሚኒስተር ይስሐቅ ሻሚር ድማ ሚኒስተር ጉዳያት ወጻኢ ኮይና ክንሰርሕ ድሕሪ 2 ዓመት ድማ እቲ ሓላፍነት ክንቀያየር ተሰማሚዕና እቲ ውጽኢት መረጻ ከምቲ ተስፋ ዝገበርኩሉ ይኮነን ግን ድማ ንቕሬታ ዝኸውን ግዜ ኣይነበረንን እቲ እዋን ቀልጢፍካ ናብ ተግባር ንኽተኣቱ ዝዕድም ስለ ዝነበረን ጽዑቕን ዝለዓለ በቕዓትን ዝሓትትን ብምዃኑ ብህጹጽ ናብ ስርሐይ ከኣቱ ወሲነም ናብ ቤት ጽሕፈት ቀዳማይ ሚኒስተር ምስ መጻኹ ሓደ ደፋኣይ ዛዕባ ነይሩኒ ሓይልታት እስራኤል ካብ ሊባኖስ ክወጹ ብቕልጡፍ ምስ ዮርዳኖስን ፍልስጤምን ዝርርብ ሰላም ክንጅምርን ዝብሉ ዛዕባታት ነይሮም እቲ ገጢሙና ዘሎ ቁጠባዊ ቅልውላው ብጣዕሚ ዝኸፍአ እዩ ነቲ ሃገር ካብ ውሽጡ ክወድቕ ዝገብሮ እዩ ናይ ቀዳማይ ሚኒስተር መንበር ኣብ ዝተረከብኩሉ ግዜ መጠን ዓመታዊ ዝቕባበ እስራኤል ብጣዕሚ ብዘሰክፍ መጠን 400 ሚእታዊ በፂሑ ነይሩ ድሕሪ 10 ዓመት ዕቤት እቲ ቁጠባ ኣብ ዘይሰርሐሉ ደረጃ በፂሑ ሽክል ማለት እውን ናይ እስራኤል ገንዘብ ብጣዕሚ ክብሩ ዝነከየሉን ትርጉም ዘይብሉን ናኾነን መፂኡ ዓሰርተታት ኣሽሓት እስራኤላውያን ኣብ ዓቢ ፋይናንሳዊ ፀገማት ወዲቖም ከምኡውን ሚልዮናት ከም ዝኽተሉ ትፅቢት ይግበር ሰራሕተኛታት መኽዘን ግሮሰሪ በብመዓልቱ ለውጢ ዋጋ ኣቕሓ ክልጥፉ ብጣዕሚ ዝተሸገሩሉ ኩነታት ተፈጢሩ ምኽንያቱ ክብሪ ሽክል ብቐጻላይነት እናንቆልቆለ ስለ ዝኸደም ህዝቢ ክሳብ ብቴሌፎን ዝዛረቦ ወግዕታት ክንክይን ቴሌፎናቱ ክዓጽውን ተገዲዱ ሓድሓዲኡ ንኽትዛረቦውን ቀልዲ ክመስል ይኽእል እዩ ንኣብነት ብኣውቶቡስ ምኻድ ብታክሲ ካብ ምኻድ ዝሓሰረ ነይሩ ቁጠባ እስራኤል ከምዚ ዓይነት ቅልውላው ገጢምዎ ይፈልጥን ኩሉ ግዜ ዝተረጋግአን ኣብ ገለ ድማ ዕቤት ዘረጋግጸሉን ኩነታት ነይሩ ኣብ መንጎ 1948 ዓመተ ምህረትን ኣብ 1970 ዓመተ ምህረትን ዘሎ ሓፈሻዊ ሃገራዊ እቶት ማለት እውን GDP ነፍሲ ወከፍ እቶት ወይ እውን ፐር ካፒታል ኢንካም ናብ 4 ዕጽፊ ዝጽጋዕ ወሰኽ ነይርዎም ዋላ እኳ በዝሒ ህዝቢ ብ3 ዕጽፊ ወሰኽ ኣርዩ እንተነበረም ናይ መንግስቲ ገዚፍ ኢንቨስትመንትን ናይ መንግስቲ መሰረተ ልምዓትን ንምዕባይ ተባሂሉ ግን ገዘፍቲ ወጻኢታት ተገይሮም ከም መንበሪ ገዛውቲ መንገድታት ናይ ኤሌክትሪክ ግሪድ ከምኡውን መዕርፎ ነፈርቲ ንምስራሕ ዝወፀ ወጻኢታት ነይሩ ይኹን እምበር 1970ታት ነገራት እናተቐየሩ መጽዮም ናይ ዮም ኪፑር ኩናት ስዒቡ ነቶም ተጠባብቕቲ ወይ ድማ ዕቑር ሰራዊት ተመሊሶም ክዘምቱ ንምግባር ሓደሽቲ ወጻኢታት ኣድላይ ነይሩ እዚ ንግዚኡ ነቲ ናይ ውልቀ ሴክተር ብዓቢኡ ረቢሽዎም
دحر خوينات إسرائيل وتحدراوي بجتا شعو نشعو وسخاريوم إزو وصايتات ماسا نماسا مستي وصايتات حدش سوشال بروغرام توسيخو عاب مقدال بجت فتيروم بتمساسال منقدي أبالات حقرات تكال سدد ندادي ويون Organization of Petroleum Exporting Countries ويدما OPEC زخنا عرب عدتات نسرائيل دقفتان ناي نداد معقب بمقبار سعنتو أعرفن إذا دما بقديو عب عالماوي قطبا منقل قوالا سعيبوم إذا قدمي لهم استقلت وتدماميروم قطبا ومعبالة كدكم حالفون كان قول أقديدهم إذا دما بقديوم واقع ندادي بموسخو ناب جنزب زقبابة ويدما إنفليشن أمريحوم منقستي نحبرة سبزه بودقوما وطاعتات كعب كيروم أزغونتات تمليسو حسرة بجت كقاتمن زقبابة بقت صالنت كعب كيروم بحتصيرو كلهم شجرات ناب قطباو انكليلن زيت قطاطرو قطباو قلولاون أمريحوم ترخى مصحف عبيت نحلم دراسي شيمون باريز ترجمي منجست عب جبر خيدان تراخيت يوردانس جبر سلاسي ترخى مصحف عبيت نحلم معرف حموشتا سالساي كبار